ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ ድማኒ ሓደሽ ቪድዮ ሒዘ መፅእ ኣለኹ። ክትፈትውዎ ተስፋ እንዳገበርኩ ሒዘ መፅእ ዘለኹ እምበኣረይ፣ እቲ ሓንቲ ኣዝያ ጥዕምቲ ምሳሕ ወይ ድማ ድራር ማለት እዩ፣ ናይ ዓሳ። እቲ ሓንቲ ድማኒ ኣብ መጨረሽታ ኬክ ክንሰርሕ ኢና። እዚ ንቁርሲ ቡን ድኾነና ኬክ ማለት እዩ፣ ድረቕ ዝበለ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጸንሑ ኢኹም። ነቶም ምሳይ ደለኹም ደገፍተይ፣ ደገፍኩም ሞራልኩም ኣይፈለየን እንዳበልኩ፣ ነቶም ሓደሽቲ ኣብዚ ቻነል ትመፁ ደለኹም ድማኒ ዌልካም ዌልካም እንዳበልኩ፣ ሳብስክራይብ ክትገብሩ ብኽብሪ ዕድመኩም። ነዚ ቪድዮ ድማ ደስ ተላኢልኩም ሼር በልዎ ኢኹም ናብ ካልኦት ሰባት ክበፅሕ። ሕጂ እምበኣር ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ ነቲ ዓሳ ተጠቂሙሉ ዘለኹ ሙሉእ ዓሳ ማለት እዩ። ወላ ከምዚ ዝተቆራረፀ ዓሳ እውን ክንጥቀም ንኽእል ኢና። እዚ ግን ሙሉእ እዩ ነይሩ። ሕጂ ንዕኡ ኣፀቢቐ ክሓፅቦ እየ። ኦልሬዲ ሕፁብ እንድዩ ዝመፅእ፣ ግን ባዕልኻ ክትሓፅቦ ከለኻ ኣብ ገዛ ከዓኒ ዝያዳ ትቐስን ማለት እዩ። ባዕልኻ ስለ ዝረኣኻዮ ልብኻ ወድቀልካ ማለት እዩ። ሕጂ እምበኣረይ ከም ዝትሪእዎ ዘለኹም ነቲ ኣፃፍር ድምስል ናይቲ ዓሳ ቆራሪፅ ኣለኹ ብመቐስ ገይረ ማለት እየ። እቲ ውሽጢ ድማኒ ከም እንደገና ቸክ ክገብሮ እየ፣ ዝኾነ ነገር ገለ ከይህልዎ። ኩሉ ፅሩይ ስለ ዝነበረ ብዙሕ ግዜ ኣይወስድን እዩ ክፀፍፍ። ንዕኡ ኣብ መፅፈፊ ገይረ እየ። ሕጂ እምበኣረይ እሱ እንዳፀፈፈ ከሎ ድማኒ እቲያ ሩዝ ምስኡ ምስቲ ዓሳ ነቕርቦ ንዓኣ ክንሰርሕ ኢና ማለት እዩ። ሕጂ እምበኣረይ መጀመርታ ፍርቂ ሽጉርቲ ክጥቀም እየ ነቲ ሩዝ ድኾነኒ። እንተ ደኣ ንእሽተይ ሽጉርቲ ትጥቀማ ኣለኽን ኮንክን ሓንቲ ግበሮ ኢኽን። ኣብዚ ቁሩብ ሽጉርቲ ብዝሕ ዝበለ ጌርና ኢና ክንሰርሖ ማለት ሩዝ ዝበዝሕ ግዜ ብዙሕ ሽጉርቲ ኣይንገብረሉ ኢና። ኣብዚኣ ግን ቁሩብ ኣብዝሕ ከነብል ኢና። ሽጉርቲ ምስ ገበርና እምበኣር ቁሩብ ዘይቲ ጌርና፣ ከምኡ ድማ ጻዕዳ ሽጉርቲ ክንገብረሉ ኢና። ቀጺለ ኸዓ እዚ ዝነቐጸ ለሚን ማለት እዩ። ከምኡ ድማ እዚ ኸዓኒ ቃርፋ ዕንጨይቲ ማለት እዩ፣ ወይ እዚ ሲነመን ክንጥቀም ኢና። ሕጂ ሓንሳብ ነቲ ጻዕዳ ሽጉርቲ ክሳብ ጨና ናቱ ድወፅእ ሓንሳብ ቅልው ምስ ኣበልናዮ እምበኣረይ ማይ ክንገብረሉ ኢና፣ ማይ ውዒ ማለት እዩ። ሕጂ ኣነ ክልተ ኩባያ ሩዝ ስለ ዝተጠቀምኩ ኣርባዕተ ኩባያ ማይ ውዒ ገይረሉ ኣለኹ። እዚ ኸዓኒ ማጂ፣ እዚ ናይ ኣትኽልቲ ማለት እዩ፣ ቬጀታ ክገብረሉ እየ። ከምኡ ድማ እዚ ኸዓ ህሩድ፣ እዚ ቱርሜሪክ ማለት እዩ፣ ወይ እርድ ናይ ኣልጫ ንብሎ ምሻ ኣሎ። ከምኡ ገይረሉ ኣለኹ ንእሽተይ ሕብሩ ብጫ ስለ ዝደለኹ ማለት እዩ። ቀጺለ ኸዓ በርበረ ጸሊም ገይረሉ ኣለኹ። ሕጂ ብዚ እንተ ደኣ እቲ ህሩድ ደይብልና ኣብኡ ከለና ክንገድፎ ንኽእል ኢና። ኣብዚ ሕጂ ኣነ ከባቢ ፍርቂ ማንካ ተጠቂመ ኣለኹ። መጀመርታ ቁሩብተይ ገይረሉ ሕብሩ ሃሲሱ ኮይኑ ስለ ዝተሰምዓኒ ከም እንደገና ንእሽተይ ወሲኸሉ ማለት እየ። ኣብዚ እምበኣረይ እቲ ሩዝ በስመቲ ሩዝ እየ ተጠቂመ ዘለኹ። ኣፅሪና ሓፂብና ንዑ ድማኒ ምስቲ ሩዝ፣ ይቕሬታ፣ ምስቲ ማይ ጌርና ሓንሳብ ክሳብ ፍልሕ ድብል ጌርና ዳሕራይ እቲ ሓዊ ነትሕቶ ማለት እዩ። ክሳብ ሓንሳብ ሸረኽረኽ ምስ በለ ታሕቲ ጌርና ክሳብ ድበስል ክንገድፎ ኢና። እቲ ሩዝና እንዳበሰለ ከሎ ኸዓ እዚ ኸዓ ነቲ ዓሳ ዝኾነና ከነዳሉ ኢና። ኣብ ሓደ ዕሙቕ ዝበለ ሸሓኒ እምበኣረይ ሕሩጭ ፊኖ ገይረ ኣለኹ። ከምኡ ድማ በርበረ ጸሊምን ጨውን ክገብረሉ እየ። ሕጂ ብዚ ቅመማት ዝደለኽኖ ዓይነት ክትጥቀማ ትኽእላ ኢኽን። ኣነ ግን በርበረ ጸሊምን ጨውን እኹል ስለ ዝበልኮ ንዐን ጥራሕ ገይረ ኣለኹ ማለት እየ። እቲ ሕሩጭ ተጠቂመሉ ዘለኹ ከዓኒ ከምቲ ዓቐን ናይቲ ዓሳ ንገብረሉ ማለት እዩ። እንዳወሰኽክን እውን ክትገብራ ትኽእላ ኢኽን። ሕጂ እምበኣረይ ኣብ ካልእ ባዴላ እምበኣር ነቲ ዓሳ መቕለዊ ድኾነና ዘይቲ ገይረ ኣለኹ። ነቲ ዓሳ ከዓኒ ብላዕሊ ቁሩብ ጨውን በርበረ ጸሊምን ክገብረሉ እየ። ሕጂ እዚ ኣብኡ ከለና ኣብቲ ሕሩጭ እንዳገበርና ማለት ከም ካብቲ ሕሩጭ ጌርና ከም ዝትርእዮ ዘለኽን ብኩሉ ወገን ሕሩጭ እንዳገበርኩ ብጎኒ ከጽንሖ እየ ክሳብቲ ዘይቲ ሙቕ ድብለለይ ማለት እዩ። ከም ዝትርእዮ ዘለኽን ክሽፍኖ እየ። ኣብ ውሽጢ ግን ኣይገብረሉን እየ፣ ኣብቲ ውሽጢ ኸፋት ደሎ ማለት እዩ። ሽዑ ነቲ ተረፍ ቁሩብ ንግፍ ንግፍ ኣቢልና ከዓኒ ብጎኒ ክነጽንሐን ኢና። ነተን ተረፋ ከዓ ከምኡ ገይረ ከዳልወን እየ ማለት እዩ። እዚ ሕጂ ሙሉእ ስለ ዝኾነ ቁሩብ ዕብይ ዝበለ ባዴላ ከድልየና እዩ። ንኣሽቱ እውን ክንጥቀም ንኽእል ኢና። እዚ ተቆራሪፁ ዝሽየጥ ዘሎ ማለት እዩ። እቲ ዘይቲ እምበኣረይ ቁሩብ ሙቕ ምስ በለ ሕጂ ነቲ ዓሳ ኣብኡ ክገብሮ እየ። ኣብ ህድእ ዝበለ ሓዊ ድማ ነቲ ዓሳና ከነብስሎ ኢና ክሳብ ጽቡቕ ሕብሪ ድሕዝ ማለት እዩ። ከምቲ ንፈልጦ ዓሳ ብዙሕ ግዜ ኣይወስደሉን እዩ ንኽበስል፣ ቀልጢፉ እዩ ድበስል። እቲ ሓዊ ከዓ ቁሩብ ህድእ ክብል ኣለዎ፣ ምኽንያቱ ጽቡቕ ገይሩ ክበስለልና ማለት እዩ። ሕጂ እምበኣር ከምዚኣ ብኽልቲኤን ወገን በሲለን ኣለዋ፣ ከውፅአን እየ። ከምዚ ወርቃዊ ሕብሪ ምስ ኮነ ማለት እዩ ነውፅኦ። ነተን ዝተረፋ ከዓኒ ከምኡ ጌርና ከነብስለን ኢና። መጀመርታ እቲ ዘይቲ ስለ ዝረስድ ናይቲ ኦልሬዲ ክበስለሉ ዝፀንሐ ቁሩባት ሕት ኣቢልና ነተን ካልአይቲ ነእትወን ማለት እዩ። ሩዝና ከዓ ከምዛ ትሪኣ ዘለኽን ኣዝያ ፅብቕቲ ኮይና ኣላ፣ በሲላ ማለት እያ። ሕጂ ምስኡ መባልዕቲ ዝኾነና እምበኣረይ ሳላጣ መትር ኣለኹ። ኖርማል ሳላጣ እየ ገይረ፣ እዚ ናይ ዓድና ሳላጣ ማለት እዩ። ከምኡ ድማ ኩከምበር ገይረሉ ኣለኹ። እዚ ክያር ኮሚደረ ክገብረሉ እየ። እሳ ምስ ወዳእኹ እምበኣረይ ኣብዚ ከዓኒ ኩሉ ግዜ ዓሳ እንተ ደኣ ንገብር ኣለና፣ ምስኣ ዘይትተርፍ መኻየቲ ዓሳ ለሚን እዩ። ለሚንን ዓሳን መኻየቲ ስለ ዝኾኑ እምበኣረይ ሕጂ ናይ ለሚን ዓሲር ክንገብር ኢና ወይ ከዓኒ ጁስ ማለት እዩ። ነቲ ለሚን ኣፀቢቕና ሓፂብና እምበኣር ሕጂ ነቲ ቅራፉ ወላ እቲ ፃዕዳ ከምዚ ንሪኦ ዘለና እዚ ሕጂ ነቲ ለሚን ዕርዕር ከብሎ ስለ ዝኽእል ንኹሉ ክነውፅኦ ኢና፣ ወላ እቲ ፍረ ናይቲ ለሚን ማለት እዩ። እንዳቆራረፅና ከምዚ ኣብዚ ቪድዮ ትሪኦ ዘለኽን ውሽጢ ውሽጢ እንዳኣተና ናይቲ ገሊኡ ፍረ ኣብ ውሽጢ ደቀቕቲ ስለ ዘሎ ወላ ንዕኡ ነውፅኦ ማለት እዩ። ምኽንያቱ ነቲ ለሚን የዕርዕሮ ስለ ዝኾነ። ሕጂ እምበኣረይ ምስ ኣረጋገፅና ኩሉ ንዕአን ኣብቲ መጥሓን ኢና ክንገብሮ ኢና። ነታ ካልኣይቲ ድማ ልክዕ ከምታ ናይ መጀመርታ ማለት እዩ። ሕጂ እዚ ማይ ክገብረሉ እየ፣ እኹል ዓቐን ድበልክንኦ ወይ ከምቲ ድደለኽንኦ ማለት እዩ። ሽኮር ከዓ ከምቲ ንሕና ንደልዮ ወይ ከተውሕዳሉ ወይ ከተብዝሓሉ ትኽእላ ኢኽን፣ ከም ምርጫ ናይቲ ሰብ ማለት እዩ። እዚኣ ሕጂ ክጥሕና እየ ከምዛ ትሪኣ ዘለኽን። ምስ ተጣሕነት ከዓኒ ከምዚኣ ኮይና ኣላ ማለት እዩ። ሕጂ ወዲና ጥሒንና ኣለና። ከምዚ ከዓ ኩሉ ተዳልዩ ኣሎ ማለት እዩ። ዓሳና ከምዚ ጌርና ነቕርቦ ማለት እዩ። ሩዝ ድማ ከምዚ ኮይኑ ኣሎ፣ ፅቡቕ ሕብሪ ሒዙ ናይቲ ህሩድ ተጠቀምናሉ። ሳላጣና እውን ኣብዚ እኒሄለት፣ እታ ለሚን ድማ ረኣያ ኣሰፊፈ እየ ማለት እየ። ናይቲ ለሚን ክንሰትዮ ከለና ከይርብሸና መታነይ ነቲ ዝርፍርፍ ዝወፅእ ናቱ ኣሰፊፈ ኣለኹ። ከምዚ ከዓኒ ኣዝያ ጥዕምቲ መግቢ ኣብ ሓፂር ግዜ ኣዳሊና ኣለና። ምኽንያቱ ዓሳ ግዜ ኣይወስድን እዩ ክበስል ከሎ። ከምዚኣ ድማ ኣዝያ ጥዕምቲ ነይራ እብለክን። ቀፂልና እምበኣር ሕጂ ናፍታ ኬክ ክንሰርሕ ኢና። ንዓኣ ደድልየና እምበኣረይ ሕጂ ብዚ ዝደለናዮ ዓይነት ባዴላ ክንጥቀም ንኽእል ኢና። ከምዚ ኣነ ተጠቂመሉ ዘለኹ ኣርባዕተ ኣንጎሎ ክንጥቀም ንኽእል ኢና፣ ወይ ከቢብ ዝደለናዮ ማለት እዩ። መጀመርታ እምበኣረይ ሕጂ ጠስሚ ለኸዮ ኣለኹ። ቀፂል ከዓ ሕሩጭ ክገብረሉ እየ። እዚ ከምዚ ናይ ቀደም ንገብሮ ነበርና። ጠስሚ ጥራሕ እውን ጌርክን ክትገብርኦ ትኽእላ ኢኽን፣ ወይ ድማ ፓርችመንት ፔፐር፣ እዚ ናይ ፎርኖ ንጥቀመሉ ወረቐት ክትጥቀማ ትኽእላ ኢኽን። ነቲ ሕሩጭ እምበኣር ነቲ ተረፍ ነጊፈ እዚኣ ሕጂ እታ ባዴላ ኣዳልያ ኣለኹ። ቀፂለ እምበኣረይ ኣብ ሓደ ዕሙቕ ዝበለ ሸሓኒ መጀመርታ ሰለስተ እንቃቑሖ ክገብር እየ። እዚ ሕጂ ካብ ፍርጅ ኣውፂናዮ ዝፀናሕና ክኸውን ኣለዎ፣ ዝሑል ክኸውን የብሉን። ቀፂለ ከዓ ቫኒላ ገይረሉ ኣለኹ። ኣብዚ ሕጂ ፈሳሲ ወይ ድማ እቲ ሓደ ሽኮር ክትጥቀማ ትኽእላ ኢኽን። ከምኡ ድማ ሓደ ኩባያ ከዓኒ ሽኮር ክገብረሉ እየ። ሕጂ እዚ መጀመርታ ኣፀቢቕና ክንወቕዖ ኣለና፣ ነቲ ሽኮር ክሳብ ዝሓቅቕ ማለት እዩ። ምስቲ እንቃቑሖ ክሳብ ዓፈርፈር ድብል ሕብሩ ድቕይር ኣፀቢቕና ክንወቕዖ ኣለና። ከምዚ መውቅዒ ተለና ዝበለፀ ማለት እዩ፣ ግዜ ይቆጥበልና ኣክንዲ ብኢድና። እንተደይኮነ ግን ብኢድና እውን ይኸውን እዩ። ቀፂልና እምበኣረይ እቲ ምስ ተወቕዐ ፍርቂ ኩባያ ፃባ ክገብረሉ እየ። እቲ ፃባ ምስ ሓዋወስናዮ ከዓኒ ፍርቂ ኩባያ ከዓ ዘይቲ ማለት እዩ። ሕጂ ነቲ ዘይቲ ብሓንሳብ ኣይኮንናን ነእትዎ፣ ቀስ እናገበርና ከምዚ ትርእይኦ ዘለኽን ከምዚ ፈትሊ ድመስል ዓይነት ኣደፋፍኣ እንዳገበርና ኢና ከነእትዎ። ነቲ ኦልሬዲ ሓፍ ኢሉ ዘሎ ከየውድቐልና ማለት እዩ። ቀስ ጌርና ኩለን ከምዚኣ ምስ ሓዋወስናየን እምበኣረይ ሕጂ እዚኣ እኺላ ኣላ እታ መውቅዒት። ሕጂ ድቕፅል ሕሩጭ ጥራሕ ስለ ዝኾነ ብኢድና ከነእትዎ ኢና እንዳነፈና ማለት እዩ። መጀመርታ ሓንቲ ኩባያ ወሲደ ኣለኹ ካብቲ ሕሩጭ ነፌ እንዳነፈኹ ክገብሮ እየ። ምኽንያቱ እቲ ኬክ ኩሉ ግዜ እቲ ሕሩጭ ንጥቀመሉ እንተ ደኣ ነፊናዮ ኣዝዩ ፎኪስ ክወፀልና ስለ ዝኽእል ማለት እዩ። ኩሉ ግዜ ኬክ ክንሰርሕ ከለና እቲ ፊኖ ንጥቀመሉ ክንነፍዮ ኣለና። ንዓኣ ምስ ሓዋወስኳ ከዓ እዚኣ እታ ካልኣይቲ ማለት እዩ፣ ካልኣይቲ ኩባያ። ሕጂ ሓደ ማንካ ቤኪንግ ፓውደር ገይረሉ ኣለኹ። ክልተ ማንካ ከዓኒ እዚ ኮርን ስታርች ማለት እዩ ወይ ነሻ። ከምዚ እምበኣረይ ኩላተን ብሓንሳብ ክነፍየን። ሕጂ እምበኣረይ ክንሓዋውሶ ከለና ከዓ ቀስ ጌርና ከምዚ ትርእዮ ዘለኽን ሕውስውስ ዘይኮነ ቀልጢፍና መታን እቲ ኦልሬዲ እቲ ኣየር ኣትዩ ዘሎ ኣብቲ ሕሩጭ ወይ ኣብቲ ኬክ ከይከይድ መታን እቲ ኬክ ሓፍ ንኽብለልና ማለት እዩ። ቀስ እንዳገበርና ኢና ንሓዋውሶ። ሓዋዊስና ምስ ወዳእና እምበኣር ሕጂ እዚኣ ከም ምርጫ ማለት እዩ ንእሽተይ ክወስድ እየ ካብኣ፣ ካብታ ናይ ቫኒላ ኣዳልያ ዘለኹ። ኣብ ካልእ ሸሓኒ ንእሽተይ ወሲደ ናይ ካካው ክገብር እየ። ክልተ ማንካ ካካው ክገብረሉ እየ። እዚ ሕጂ ሽኮር ደይብሉ ማለት እዩ፣ መሪር እዩ ገይረሉ ዘለኹ። እዚ ሕጂ ከም ምርጫኽን እዩ። ኣብኣ ከላ ናይ ቫኒላ ጥራሕ እውን ክትገብርኣ ትኽእላ ኢኽን ብዘይ እዚ ማለት እዩ። ሕጂ ኩሉ ግዜ ካካው ክንገብር ከለና ክንነፍዮ ኣለና፣ ምኽንያቱ ዕንኩርኩር ስለ ዝብል ኣብኡ ከይተሓዋወሰ ከይወፅእ ማለት እዩ። ሕጂ ቀፂለ ክልተ ማንካ ከዓኒ ፃባ ገይረሉ ኣለኹ። እቲ ፃባ ንጥቀመሉ ብዚ ካብ ፍርጅ ኣውፂናዮ ዝፀናሕና ክኸውን ኣለዎ፣ ከየዝሕል ማለት እዩ። ሕጂ ከም ትርእዮ ዘለኹም ኩለን ተሓዋዊሰን ኣለዋ። ሕጂ እቲ ናይቲ ምሕፋሱ ናይ ክልቲኡ ሓደ ዓይነት ክኸውን ኣለዎ። እቲ ቫኒላ ሕፍስ ዝበለ ወይ እቲ ካካው ቅጥን እንተ ደኣ ኢሉ ክወድቕ ስለ ዝኽእል ክልቲኡ ሓደ ዓይነት ምሕፋስ ክኸውን ኣለዎ። እንተ ደኣ ቀጢኑ ኮይኑ ተሰሚዕክን እቲ ናይ ካካው ሓንቲ ማንካ ሕሩጭ ክትገብራሉ ትኽእላ ኢኽን። ልክዕ ከምቲ ናይ ቫኒላ ሓደ ዓይነት ክመፀልክን ማለት እዩ። ሕጂ እምበኣር እታ ናይ ቫኒላ ኣብቲ ባዴላና ምስ ገልበጥናዮ ኣብቲ መብሰሊ እቲ ካካው ከዓኒ ሕልፍ ሕልፍ ኢልና ከምዚ ትርእዮ ዘለኽን ክንገብሮ ኢና። ከምዚ ሕልፍ ሕልፍ እንዳበልና ማለት እዩ። ቀፂለ እምበኣረይ ዝኾነ ዕንጨይቲ ነገር መሳሊ ኣምፂኽን ከምዚ ዝኾነ ምልክት ክንሓዋውሶ ኢና ከምዚ ትርእዮ ዘለኽን። ነቲ ሕልፍ ሕልፍ ኢልና ጌርናዮ ዝነበርና ናብ ኩሉ ከም ዝበፅሕ ክንገብሮ ኢና። ከምዚኣ ከዓኒ እዚኣ ተዳልያ ናብ ፎርኖ ክትኣቱ እያ ኣብ 350 ፋረናይት ን45 ክሳብ 50 ደቂቕ ማለት እዩ። ከምዚኣ ድማኒ ድሕሪ 45 ደቂቕ ኬክና በሲላ ወፂኣ ኣላ። እዚ ኣብ ናይ ሰንቲግሬድ ተደኣ ኮይኑ ብ180 ማለት እዩ ከነብስሎ ኢና። ከምዛ ትሪኣ ዘለኽን ኩሉ ወላ እቲ ናይ ካካው ወላ እቲ ናይ ቫኒላ ኩሉ ሓፍ ኢሉ ኣሎ። ምኽንያቱ ክልቲኡ እቲ ምሕፋሱ ሓደ ዓይነት ስለ ዝነበረ። ከምዚ ድማኒ ምስ ቆረፅናያ ከዓ ውሽጣ ነዚኣ ትመስል ማለት እዩ። ረኣያ ምፍካሱን ክልቲኡ ወላ እቲ ቫኒላ ወላ እቲ ካካው ሓፊሉ ኣሎ ማለት እዩ። እንተ ደኣ እቲ ናይ ካካው ደይደሊኽን ክትገድፍኦ ትኽእላ ኢኽን። ብዙሕ ግዜ እቲ ናይ ካካው ሓበሻ ንብዙሕ ኣይፈትዎን እዩ። ክንገድፎ ንኽእል ማለት ኢና፣ ቫኒላ ጥራሕ። ከምዚኣ ድማ ኣዝያ ጥዕምቲ ቁርሲ ቡን ኬክ ሰሪሕና ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ፣ ሼር፣ ላይክ ኣይትረስዓ ኢኽን። ክሳብ ብኻልእ ቪድዮ ንምለሰክን ድማ ንኹላትክን ኣብ ዘለኽንኦ ሰሰናዩ።